ሰላም ከመይ ጽንሑ ክቡራት ተኸታተልትና ነሰዓት ዝሓርናዮም ሓደሽቲ ዜናታት ሒዝና መጺና ኣለና። እዋናዊ ዝኾኑ ዜናታትና ብእዋኑ ንኽበጻኹም ሓደሽቲ ዝኾንኩም ሰብስክራይብ ምግባር ኣይትረስዑ፣ ሼር ላይክ ብምግባር እውን ከተባብዑና ብኽብሪ ንዕድም። ሸርሒ ናብ መቐለ ዝተጓዓዘ ልኡኽ ብልጽግና ህወሓት ዝተዋህቦ መማረጺ ሓላፊ ሓይሊ ኣየር ኢትዮጵያ ጀነራል ይልማ ኣብ ልዕሊ ትግራይ መጥቃዕቲ ዝምልከት ዜና ጀነራል ምግበይ ንሰራዊት ትግራይ ዘመሓላለፎ ህፁፅ ትእዛዝ ከተማ ኣሶሳ ዝኣተወ ሓይሊ ጽምዶን ምድምሳስ ሰራዊት ብልጽግናን ህዝቢ ኢትዮጵያ ንድሕረ ብልጽግና ምድላው ንኽገብር ዝተመሓላለፈ መልእኽቲ ብደቡብ ትግራይ ዝተኸፈተ ውግእ። ክቡራትን ክቡራትናን ናይዚኦምን ናይ ካልኦት ብርክት ዝበሉ ምዕባለታትን ክነካፍለኩም ኢና፣ ክትከታተሉና ብኽብሪ ንዕድመኩም። ናብ መቐለ ዝተጓዓዘ ጉጅለ ስርዓት ብልጽግና ንምድሓን ትልሚ ዝሓዘ ከም ዝኾነ ተሓቢሩ። ኣሜሪካን መሻርክታን ኣብ ልዕሊ ህዝቢ ትግራይ ጀኖሳይድ እናተፈጸመ ናብ ኬንዳ ኮይኑ እናሞተን እናሃለወ ርአየን ከም ዘይረኣያ ይሓልፋ እኳ እንተነበራ ሕዚ ግን ስርዓት ብልጽግና ብውሽጥን ብደገን ብሓይልታት ጽምዶ ተኸቢቡን ብጎረሮ ተታሒሱን ካብ ስልጣኑ ንኽእለ ኣብ መበል 11 ሰዓት መብጽሑ ምስ ተዓዘባ ንምድሓን ይጓየያ ከም ዘለዋ ተፈሊጡ። እቲ ሎሚ ናብ መቐለ ተጓዒዙ ዘሎ ብኣምባሳደር ኣሜሪካ ዝምራሕ ጉጅለ ዲፕሎማስያኛታት እውን ሓይልታት ጽምዶ ንምብታንን ዕድመ ስርዓት ብልጽግና ንምንዋሕን እምበር ንህዝቢ ትግራይ ዝህቦ ረብሓ ከም ዘየለ ካብ ምሽጥራዊ ፍልፍላት ዝተረኸበ ሓበሬታ የረድእ። ብመሰረት እቶም ምሽጥራዊ ፍልፍላት እቲ ናብ መቐለ ተጓዒዙ ዘሎ ልኡኽ ብልጽግና ምዃኑ ዝንገረሉ ዘሎ ጉጅለ ዘተጀመሩ ብዝብል ሰበብ ግዜ ንኽገዝእን ሓይልታት ጽምዶ ንምፍራስ ዕድል ንምርካብን ዝዓለመ ከም ዝኾነ ተገሊጹ። ነሲዕቡ ድማ ሓይልታት ጽምዶ ኣብ ክረምቲ ኣብ ልዕሊ ብልጽግና ንምውሳድ ዝሓሰብዎ ትልሚ ንምፍሻል ዝዓለመ ከም ዝኾነ እናተገለጸ ይርከብ። መራሕቲ ሕወሓት እዚ ዝተለመደ ሸርሒ ብልጽግናን መሻርክቱን ንጎኒ ሓዲጎም ህዝቦም ኣብ ምድሓን ትኹረት ክገብሩ ከም ዝግባእ መጠንቀቕታታት እናተዋህበ ይርከብ። ሓላፊ ሓይሊ ኣየር ኢትዮጵያ ጀነራል ይልማ ንሓይልታት ጽምዶ ህዙዝ መጠንቀቕታ ከም ዘመሓላለፈ ተሓቢሩ። እቲ ጀነራል ከም ዝገለጾ ኢትዮጵያ ኣብዚ ሕዚ እዋን ብልካሽ ስራሕ ቴክኖሎጂ ብምጥቃም ኣብ ልዕሊ ጸላእታ ጸብለልታ ትረኽበሉ ኩነታት ከም ዘላ ገሊጹ ኣሎ። ጀነራል ይልማ ከም ዝገለጾ ኢትዮጵያ ብርካሽ በዝሒ ዘለዋን ድሮናት ብምድላው ኣብ ልዕሊ ትግራይ ይኹን ካልኦት ኣባላት ጽምዶ ንምዝናብ ተዳልያ ኣላ ክብል እናፈከረ ይርከብ። እቲ ጀነራል ወሲኹ ከም ዝገለጾ ኢትዮጵያ ብሓይሊ ኣየር ተጠናኺራ ስለ ዘላ ሓይልታት ጽምዶ ካብ ኢትዮጵያ ኢዶምን እግሮም ክስሕቡ ኣጠንቂቑ ኣሎ። ጀነራል ይልማ ከምዚ ይበል እምበር ኢትዮጵያውያን ድሕሪ ብልጽግና ንዝመጽእ መንግስቲ ናይ ኣእምሮ ምድላው ንኽገብሩ መልእኽታት እናተመሓላለፈ ይርከብ። ወናኒ ዛራ ሚድያ ዝኾነ ስታሊን ገብረስላሴ ጀዋር መሓመድ ንህዝቢ ኢትዮጵያ ኣብ ዘመሓላለፍዎ መልእኽቲ ስርዓት ብልጽግና ንኽፈርስ ኣብ መበል 11 ሰዓት ይርከብ። ስለዚ ድማ ድሕሪ ብልጽግና ኢትዮጵያ ብዛዕባ ዝመርሕ ናይ ኣእምሮ ምድላው ምግባር የድሊ ክብሉ መልእኽቶም ኣመሓላሊፎም ኣለዉ። ብደቡብ ትግራይ ውግእ ከም ዝተጀመረ ተሓቢሩ። ደገፍቲ ብልጽግና ዝኾነ ሚድያታት እቲ ውግእ ኣብ መንጎ ሰራዊት ትግራይን ፋኖን ከም ዝኾነ እናፀብፀባ ይርከባ። ካብቲ ግንባር ዝተረኸበ ሓበሬታ ከም ዝገለጸ ግን እቲ ውግእ ኣብ መንጎ ሰራዊት ብልጽግናን ኣብ መንጎ ሓይልታት ጽምዶን ከም ዝኾነ ተፈሊጡ። ኣብዚ ሕዚ እዋን ኣብ መንጎ ሓይልታት ጽምዶ ቃል ኪዳን ከም ዝተኣሰረን ኣንጻር ብልጽግና ጥምረት ፈጢሮም ንኽዋግኡ ከም ዝተፈራረሙ እናተገለጸ ዝርከብ እንትኸውን ሰራዊት ትግራይ ፋኖን ነንሕድሕዶም ተዋጊኦም ዝብል ሓበሬታ ካብ ሓቂ ዝረሓቐ ከም ዝኾነ ካብቲ ግንባር ዝተረኸበ ሓበሬታ የመላኽት። እቲ ውግእ ሰራዊት ትግራይን ፋኖን ብሓደ ወገን ሰራዊት ብልጽግናን መሻርክቱን ድማ እቲ ካልእ ወገን ዘካይድዎ ውግእ ከም ዝኾነን ሕዚ ድማ ጠጠው ኢሉ ከም ዘሎን ተፈሊጡ ኣሎ። ኣብ ከተማ ኣሶሳን ከባቢያን ከቢድ ውግእ እናተኻየደ ከም ዝርከብ ተሓቢሩ። ካብ ፍልፍላት ዝተረኸበ ሓበሬታ ከም ዝገለጾ ሓይልታት ጽምዶ ኣብቲ ከባቢ ዓሪዱ ዝነበረ ሰራዊት ብልጽግና ብምድምሳስ ሰፋሕቲ ግዝኣታት ይቆፃፀሩ ከም ዘለዉ ማዕኸናት ዜና ሱዳን ሒዘን ዝወፅእ ሓበሬታ የረድእ። እቲ ናብ ቤንሻንጉል ጉሙዝ ኣትዩ ዘሎ ሓይሊ ጽምዶ ሰራዊት ሱዳን፣ ቤንሻንጉል ሓርነት፣ ግንባር ፋኖን ሰራዊት ትግራይን ዝሓዘ ከም ዝኾነ እተን ማዕኸናት ዜና ሱዳን ሒዘን ዝወፅእ ሓበሬታ የመላኽት። ካብቲ ግንባር ዝተረኸበ ተወሳኺ ሓበሬታ ከም ዝገለጾ ሰበስልጣን ነታ ክልል ይሃድሙ ከም ዘለዉ እናተገለጸ ይርከብ። ኦሮሞ ነጻነት ግንባር እውን ምስታ ቤንሻንጉል ጉሙዝ ኣትዩ ዘሎ ሓይሊ ንምርኻብ መጥቃዕቲ ከም ዝጀመረ ተገሊጹ። ዋና ዓላማ እቲ ኣብ ክልል ዝካየዱ ዘሎ መጥቃዕቲ ጥምረት ብምፍጣር ናብ 4 ኪሎ ንምግስጋስ ከም ዝኾነ ካብ ወታደራዊ ፍልፍላትና ዝተረኸበ ሓበሬታ የመላኽት። ጀነራል ምግበይ ሃይለ ህፁፅ መልእኽቲ ከም ዘመሓላለፈ ተሓቢሩ። ሰራዊት ትግራይ ብዝተፈላለየ ግንባራት ምዕራብ ትግራይ ከይዋ ከም ዝርከብን ወረርቲ ሓይልታት ኣብ ከቢድ ቅልውላው ከም ዘለውን ኣብ ዝገልጸሉ ዘሎ እዋን ኣብዚ ሕዚ እዋን ጀነራል ምግበይ ሃይለ ንመንእሰይ ትግራይ ኣብ ትሕቲ ወረርቲ ዘሎ ግዝኣትካ ንምምላስ ግዚኡ ሕዚ እዩ ክብል መፀዋዕታ ከም ዘቕረበ ተሓቢሩ። እቲ ጀነራል እዚ መፀዋዕታ ዘቕርብ ኣብ ኬንዳታት ኮይኖም ብስእነት ምግብን መድሓኒትን ዝመውት ዘሎ ህዝቢ ድሕሪ ምዕዛብ ከም ዝኾነ ተገሊጹ። ፍልፍላት ከም ዝሕብርዎ ሰራዊት ትግራይ ብኣንፈት ሱዳን፣ ብኣንፈት ኤርትራ፣ ብኣንፈት ተከተ ተፀጊዑ ከም ዘሎን ትእዛዝ ይፅበ ከም ዘሎን ተገሊጹ።
ውድብ ነፃነታዊ ዘውፅኦ መግለፂ እቶም ሰራዊት ትግራይ ብድሮን እንትድብደብ ዝጭፍሩ ወይ ከዓ ከምዚ ረኣዩ ዘጥቅጡ ሓሰረ መከራ ተመዛበልቲ ከም ብሄራዊ ስቃይካ ዝኸሓዱ ነውራማት ሕዚ ተሓለቕቲ መሲሎም ንብዓት ሓርገፅ ዘርእዩ መደናግርቲ ከም ወትሮኻ ዝተብሂልካ ክትቃለሶም ይግባእ ክብል ገሊፁ። ውድብ ናጽነት ትግራይ ነፃን ሉዓላውነት ሃገረ ትግራይ ንምምስራት ዓሊሙ ዝተመስረተ ውድብ እዩ። ነዚ ዓብይ ታሪኻዊ ሽቶ ናብ ፍጻመ ንምብጻሕ ድማ ንጡፍ ተሳትፎ መላእ ህዝቢ ትግራይ ወሳኒ ምዃኑ እምነትና እዩ። እንተኾነ ግና ኣብዚ ሕዚ እዋን ህዝቢ ትግራይ መረበቱ ቤቱ ተመንዚዑ ኣብ ትሕቲ ኣጽነቲ ሓይልታት ኣትዩ ኣብ ታሪኹ ርእይዎ ዘይፈልጥ ኣዝዩ ከቢድን ዝተሓላለኸን ፈተና ጥሒሉ ይርከብ ዝበለ ውናት መግለፂ እዩ። ልዕሊ 40 ሚእታዊ ግዝኣቱ ተመንጢሉ ብሚልዮናት ዝቑፅር ዝተሰደደን ዝተፈናቐለን ህዝቢ ኣብ መወዳእታ ዘይብሉ ስቃይን መከራን ይርከብ ይብል። ውድብ ናጽነት ትግራይ ኣብ ቀዳማይ ብሄራዊ ዋኒን ትግራይ ጉዳይ ምምላስ ሉዓላውነት ትግራይን ተመዛበላይ ህዝብን ዝተኸስ ኮነ ዘግልስ ዝኾነ ይኹን ኣካል ከም ውድብ ናጽነት ትግራይ ተጻዋርነት ይብልናን ክብል ኣብ መግለፂ ይሕብር። ሓይልታት ምክልኻል ትግራይ TDF ክህነፅን ብዝያዳ ክጠናኸርን ዘለዎ ግና ተናቢብካን ተኣማሚንካን ብስርዓታዊ ኣገባብ ጥራሕ ምዃኑን ይሕብር። ህዝቢ ትግራይ ንመንነቱን ብሄራዊ ክብሩን ተቃላሳይን ነዊሕ ተመክሮ ቃልሲ ዘለዎን ከም ህዝቢ ጅግና ብሄርተኛ ህዝቢ እዩ። ጅግነት ህዝቢ ትግራይ ንኻልኦት ኣብነት ምዃኑ ታሪኹ ጥራሕ እንተይኮነስ ጸላእቲ እውን ምስክሮ እዮም ዝበለ መግለፂ ውናት ይኹን ደኣ እምበር ትግራዋይ ዘቃልስ ፍትሓዊ ብሄራዊ ሕቶ ከም ዘይብሉ ዘደናግሩ ትግርኛ ተዛረብቲ ጭፈራ ብልጽግና መናእሰይ ትግራይ ተሰዲዱ ፋሕ ጭንግራሓ ክብል ሰራዊት ትግራይ ተበቲኑ ናብ ኢድ ኣሻቓሊኦም ብልጽግና ክኣቱ ዓዱ ክፈርስን ህዝብና ክብተንን መሊኦም ኣይዳ ጅምላዊ ጥፍኣት ክገብርዎ ብዘይ ሕንከት ይረባረቡ ኣለዎ ክብል ውናት ይገልጽ። እዚ ከምዚ ኢሉ እንዳሃለወ እቲ ኣብ ልዕሊ ተፈተንቲ 12 ክፍሊ ተምሃሮ ተጋሩ ዝግበር ዘሎ ምትእግጋል ኣካል ናይቲ ምንዋፅን ሰላሕታዊ ጥንተት ከም ዝኾነ ዘማት ኣይኮነን ክብል ውናት ይገልጽ። ተምሃሮና ክጉልኣለዉ ስለ ዘይግባእ ጎና ጎኒ ኩሎም መማረፅታት ከምቲ ቢሮ ትምህርቲ ትግራይ ኣንፊትዎ ዘሎ ትግራይ በዓላ ፍትሓዊ ክትገብር ውናት ፃዊዒቱ ገሊጹ ኣሎ። ምምሕዳር ከተማ መቐለ ኣብ መንጎ ህዝብታት ቀርሕንትን ምትፍናንን ምትካል መራእዮ ዝኾነ ኣብይ ኣሕመድ ፋሽስታዊ ሓሶቱ ኣብ ቅድሚ ሓቂ ዝመክኽ እዩ ክብል ገሊጹ። ኣብ ዙርያ ንጉሰ ነገስቲ ሃፀይ ዮሃንስ ራብዓይ ምልኪቱ ብመራሒ ስርዓት ብልጽግና ዝተቐመጠ መሰረት ዘይብሉ ሓሳብ መሰረት ገይሩ ብምምሕዳር ከተማ መቐለ ኣብ ዝሃቦ መግለጺ ፍቕርን ሓውነትን ሓድነትን ምድግጋፍን ሰላምን ሰናይ ጉርብትናን ህዝብታት እንተርኢ ቃሓር ዝብሎ ስርዓት ብልጽግና ብውልቀ መላኺ መራሒኡ ኣቢሉ ኣብ ኣማራ ክልል ከተማ ደብረ ማርቆስ ተራኺቡ ንትምህርተ ሉዓላውነት ኣይግዛእን ባህላይነት ዝኾኑ ንጉስ ሃፀይ ዮሃንስ ራብዓይ ሽመልዒሉ ክህውትን ሰሚዕና የለና ዝበለ ምምሕዳር ከተማ መቐለ ንዘተሓሒዙ ምምሕዳር ከተማ መቐለ እዚ ተግባር እዚ ስርዓት ብልጽግና ኣብ ጽልኣትን ምትፍናንን ህዝብታት ደኣ እምበር ኣብ ሰላምን ምትሕልላይን ፍጹም ክነብር ዘይኽእል ምዃኑ ቁልጭ ኣቢሉ ዘርኢ ፍጻመ እዩ ክብል ይገልጽ። ብምዃኑ ድማ ህዝቢ ትግራይ ምስ ህዝቢ ኣምሓራ ይኹን ምስ ካልኦት ጎረባብቲ ህዝብታት ብሰላምን ፍቕርን ሓቢሩ ናይ ምንባሩ ድሌቱ ኣጠናኺሩ ከም ዝቐጽል ብምግላጽ ህዝቢ ኣምሓራ እውን ኣብ ጥፍኣትካን ሕሰምካን ንግራጭን ዝሰድልካ ሓይልታት ብልጽግና ተላእኽቶምን ሸርሖምን ተረዲእኻ ብሓሶትን ጸለመን ከይተደናገርካ ብቕልጽምካ ክትምክቶም ይግባእ ክብል ምምሕዳር ከተማ መቐለ ይገልጽ። ክቡራት ተኸታተልቲ ነዚ ሰዓት ዝሓዝናዮም ዜናታትና እዚኦም ይመስሉ ነይሮም። ቻነልና ሰብስክራይብ ምግባር ከይትርስዑ ምክትታልኩም ነመስግን። ሰላም።